ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ድኻምቶም ዘይሕለሉ ስድራ ቤት ሜሲ፣ ካልኣይን ናይ መወዳእታን ክፋል ብኣዳላዊ ናሆም ሃይለ። ወትሩ እቲ ናይ መግቢ ጣውላ ብመግብን ብኣባላታ ስድራን ይመልእ ነበረ። ሕጂ ግን ኣብ ዙርያ እቲ ጣውላ ካብ ሰብኣይን ሰበይትን ወጻኢ ካልእ ሰብ ኣይነበረን። ሆርጌ ካብ ቦነስ ኣይረስ ክምለስ ናይ 4 ሰዓት ጉዕዞ እዩ ገይሩ ነይሩ። ካብቲ ኣድካምን ዘጣዕሶ ጉዕዞን ተዳኺሙ እዩ። ወዱ ሜሲ ናይ ኩዕሶ እግሪ ተውህቦ ከም ዘለዎ ቅንጣብ ጥርጣረ ኣይነበሮን። ግን ምሉእ ናይ ኣርጀንቲና ክለባት እኳ እንተደለየኦ፣ ሊዮ ግን ሽግር ኣለዎ። ብዘይ ናይ ሆርሞን መርፍእ ቁመቱ ክዓቢ ኣይክእልን እዩ። ሕክምንኡ ድማ ካብ ዓቕምታ ቤተሰብ ኮነ። ናይቲ ሕክምና ፍርቂ ወጻኢ ዝሽፍን ዝነበረ ኒወልስ ኦልድ ቦይስ ድማ ከይዶም ከይዶም እቲ ወጻኢ ሕቖኦም ኣጎቢጡ ኣብ ማእከል መንገዲ ቆይሞም እዮም። ናይ ሊዮ ነገር ግን ነታ ቤተሰብ ጭንቀት ኮነ። "ሕራይ፣ ሕጂ እንታይ ኢና ክንገብር?" በለት ኣዲኡ ሴልያ ውዑይ ቡን ኣብ ፍንጃል ንሆርጌ እናቐድሓትሉ። ቤተሰብ ሊዮ መፍትሒ ስኢኖም ኣብ ውሽጢ ዘይፍታሕ ሕንቅል ሕንቅሊተይ እንከለዉ ማዕጾ ናይ ደገ ተዃሕኩሐ። ኣብ ካልእ ክፍሊ ዝነበረ ሊዮ ኣቐዲሙ ማዕጾ ከም ተዃሕኩሖ ስለ ዝሰምዖ ቀልጢፉ ብምኻድ ነቲ ማዕጾ ከፈቶ። ቅድሚ ሕጂ ርእይዎ ዘይፈልጥ ምሉእ ክዳኑ ዘናጥ ጽቡቕ ቁመና ዘለዎ ሰብ ኣብ ኣፍ ደገ ደው ኢሉ ረኣዮ። "ሊዮ ንስኻ ዲኻ ሓቀይ?" እቲ ጋሻ ፍሽኽ እናበለ ነቲ ማዕጾ ዝኸፈቶ ሊዮ ሕቶ ኣቕረበሉ። "ነዊሕ ጉዕዞ ተጓዒዘ ዝመጻኹ ንዓኻ ንምርካብ እየ።" እቲ ጋሻ ንርእሱ ኣፋሊጡ ኢዱ ዘርግሓሉ። "ሽመይ ህዋን ጋስፐር ይበሃል። ምሳኻን ምስ ቤተሰብካን ንምዝራብ እየ ካብ ከተማ ባርሴሎና መጽየ" በሎ። "ባርሴሎና?" ኣቦ ሜሲ ሆርጌ ዝሰምዖ ዝነበረ ክኣምኖ ኣይከኣለን። ኣቦ ሊዮ እቲ ነገር ድንገት ኮኖ። ኢዱ እውን ኣንቀጥቀጠ። ናይ ሎሚ ጸሊም ጋሻ ተራ ጋሻ ከም ዘይኮነ ተረድኦ። "እወ፣ ንባርሴሎና ወኪለ እየ መጽየ ዘለኹ።" ጋስፐር ካበይ ከም ዝመጸ ካልእ መረጋገጺ ኣቕረበ። ሊዮ ጣልቃ ብምእታው፣ "ባርሳ?" ክብል ሓተተ። ዝበዝሐ ተቐማጢ ሮዛርዮ ስለ ክለብ ባርሴሎና ዘይፈልጥ የለን። "ጎይታይ ጋስፐር ይእተው" ብምባል ሴልያ ነቲ ጋሻ ናብ ውሽጢ ንኽኣቱ ዓደመቶ። "እንታይ ከምጽኣልካ? ማይ ወይስ ናይ ለሚን ጽማቕ ወይ ሻሂ?" ኢላ ኣምረጸቶም ሴልያ። ጋስፐር ኣብ ውሽጢ እቲ ገዛ ናይ ለሚን ጽማቕን ሊዮ ዝፈትዎ ብሽኮትን ተቐረበሉ። ካብኡ ቡን እንዳሰተየ ናብቲ ዘምጽኦ ጉዳይ ኣተወ። በቲ ንንኡስ ሊዮ ዝተዋህቦ ናይ ኩዕሶ እግሪ ተውህቦ ዝተገረመ ሓደ ናይ ቦነስ ኣይረስ ተመልካቲ ሆራሲዮ ጋግሊዮኒ ዝተባህለ ናይ ባርሴሎና ተወካሊ ደዊሉ ምድናቑ ከም ዝነገሮን ንሴልያን ሆርጌን ነገሮም። ጋግሊዮኒ ድማ ብቐጥታ ንናይ ባርሴሎና ናይ መንእሰያት ኣሰልጣኒ ጆሴፍ ማርያ ሚጉዌላ ነገሮም። ናይ ጋስፐር ስራሕ ሓደሽቲ መንእሰያት ቆልዑ ኣብ ዝተራእዩሉ ቦታ ምህዳን ምዃኑ ኣትላንቲክ ኣቋሪጹ ናብ ኣርጀንቲና ከተማ ሮዛርዮ ከም ዝበጽሐ እውን ነገሮም። ባርሴሎና ካብ ስፔን ወጻኢ መልማሊ ክልእኽ ንመጀመርያ ግዜ እዩ ነይሩ። "ሎሚ ታሪኽ ይስራሕ ኣሎ" በለ ጋስፐር። ኣልፋጆር ዝተባህለ ሊዮ ከም ነብሱ ገይሩ ዝፈትዎ ብሽኮቱ እንዳበልዐ። ናይ ሊዮ ዘመድ ኣብ ስፔን ዝነብሩ ኣለውዎም። ካብ ባርሴሎና 75 ማይልስ ዝርሕቕ ከተማ ሌሪዳ ናይ ስጋ ዘመዶም ይነብሩ እዮም። በዚ ምኽንያት ኣብ ባርሴሎና ዝርከቡ ኩሉ ስጳኛዊ ንሊዮኔል ሜሲ ከም ወዲ ዓዲ ከም ዝቕበሎ ተረዲኡ ነበረ። ሴልያ ኩሉ ነገር ብፍጥነት ይጓዓዝ ከም ዝነበረ ተረድአት። "ግን እኮ" እውን በለት፣ ብሓደ ነገር ተጠራጢራ። "ግን እኮ ሊዮ ጌና ንእሽተይ ቆልዓ እዩ ዘሎ። ናብ ካልእ ሃገር ከይዱ ክለማመድ ኣይከብዶን ዶ መስለካ?" ጋስፐር ንቤተሰቡ ላማስያ ስለ ዝተባህለ ናይ ባርሴሎና ኣካዳሚ ብዝተኻእሎም መጠን ኣረድኦም። ላማስያ ኣብ ጎኒ ስታድዮም ኖ ካምፕ ዝርከብ ናይ ገጠር ገዛ ዝመስል ትካል እዩ። ካብ ምሉእ ስጳኛ ዝተኣከቡ ህጻናት ናይ ቀለም ትምህርቲ ወሲኹ ዝለዓለ ናይ ኩዕሶ እግሪ ስልጠና ዝረኽብሉ ማእከል ምዃኑ ኣብርሃሎም። ኣሎ ዝበሃል ናይ ቀለም ትምህርቲ እንዳተማሃሩ ኣብ ትርፊ ግዜኡ ምሩጽ ኩዕሶ እግሪ ስልጠና ክረክብ ይኽእል እዩ። ስነ ምግባር ድማ ምስኡ ይመሃሩ እዮም። ኣብ ኩዕሶ እግሪ ከይተረፈ ብኸመይ ዓበይቲ ተጻወትቲ ክኾኑ ከም ዝኽእሉ እውን ንምህሮም ኢና። ዋላ እኳ እዚ ክትብለና ዝጸናሕካ ጽቡቕ እንተኾነ፣ ንሕና ክሳብ ምስኡ ዘይከድና ቤተሰብና እውን ኣብ ክልተ ክኽፈል እዩ ማለት እዩ እኮ፣ በለት ሴልያ ናብ በዓል ቤታን ደቃን ገጻ ዞር እንዳበለት። ኣብቲ ክፍሊ እውን ጸጥታ ነገሰ። ጋስፐር ናይ ሊዮ ዓይኒ ብኣንክሮ ድሕሪ ምጥማቱ፣ "ካልእ እንህበኩም ነገር እውን ኣለና" ኢሉ ነቲ ጸጥታ ንምስባር፣ ሊዮ ናይ ላማስያ ግብጃ ድሕሪ ምቕባሉ፣ ናይ ሕክምና ወጻኢ ንሕና ሙሉእ ብሙሉእ ክንሽፍኖ ኢና። ናይቲ ቤተሰብ ቀንዲ ጭንቀት ተንከፈ። ጋስፐር ነዚ ድሕሪ ምዝራቡ፣ ኣብ ውሽጢ ሳሎን ዘሎ ኩሉ ምስትንፋስ ኣቋሪጹ እፎይ በለ። "ሕራይ፣ ናብ ባርሴሎና እስከ ኸይድና ንበል። ኣነ እንታይ ክሰርሕ እዩ? ንቤተሰበይ እውን ኣነ ጥራሕ እኮ ዝድግፎም?" ሓተተ ሆርጌ። ከምዚ ዓይነት ሕቶ ክቐርበሉ ከም ዝኽእል ዝፈልጥ ዝነበረ ጋስፐር ብኣወንታ ርእሱ ነቕነቐ። "ሽግር የለን፣ ኣይትጨነቕ። እቲ ክለብ ስራሕ ባዕሉ ክረኽበልካ እዩ። ባርሳ ዝከኣሎ ነገር ክገብረልካ እዩ" ድሕሪ ምባሉ ፍሽኽ በሎም። ፍርቂ ሰዓት ዝኣክል ከም ዝሓለፈ፣ ጋስፐር ካብ ዝተቐመጠሉ ሳሎን ከይተስአ ናብ ርሑቕ ዓዲ ቴሌፎን ደወለ። ሆዜ ማርያ ሚጉኤላ ኣብታ ቀዳመይቲ ጻውዒት ኣልዓላ። ኣብ ከተማ ባርሴሎና ወጊሑ እዩ ነይሩ። ምስ ናይታ ክለብ ኣሰልጣኒ ካርሌስ ሬክሳች ብናይ ኮንፈረንስ ጻውዒት ንኽዘራረቡ እውን ሓተተ። ሬክሳች ኣብታ ሃገር ኣይነበረን። ሰለስተ ኣብ ዝተፈላለዩ ኣህጉራት ዝርከቡ ሰባት ስለ ተወላዲ ሮዛሪዮ ሊዮኔል ሜሲ ተዘራረቡ። ሬክሳች ሰዓቱ ተመልከተ። ፍርቂ ለይቲ ድማ ትብል ነበረት። ትኽስ ክብል ድማ ይደሊ ነበረ። "ዕድሚኡ ክንደይ እዩ?" ሬክሳች ሓተተ። ጋስፐር ቅልጥፍ ኢሉ፣ "12" ክብል መለሰሉ። "ዋዕ! ኣነ እኮ ድለዩ ዝበልኩኹም ወዲ 18 ዓመት ቆልዓ እየ እምበር" ሬክሳች ቀጸለ። "ሊዮ ሜሲ ዝጻወቶ ካብ ወዲ 18 ዓመት ንላዕሊ እዩ እኮ" ጋስፐር ተማጎተ። "ሲኞር ሚጉኤላ፣ ሓቂ ድዩ?" ሬክሳች ካብ ሳልሳይ ሰብ መረጋገጺ ደለየ። "እወ፣ ቪድዮታቱ ርእየዮ ነይረ። እቲ ቆልዓ ብጣዕሚ ፍሉይ እዩ። ናይ ብሓቂ ከኣ ፍሉይ ክእለት እዩ ዘለዎ።" "ሕራይ፣ ድሕሪ ክልተ ሰሙን ምሳኻን ምስ ቆልዓን ኣብ ባርሴሎና የራኽበና" ብምባል ሬክሳች ነቲ ዝርርብ ዓጸዎ። ከምኡ ምስምዑ ጋስፐር ደስ በሎም። ድምጹ ኣብርኽ ኣቢሉ፣ "የቐንየለይ" በሎም። ቀልጢፉ ናብ ስራሕ ንምእታው ተሃዊኹ ዝነበረ ሚጌላ እውን ተፋነዎም። ናብ ሮዛሪዮ ዝተጓዕዘሉ ተልእኾ ዝወደአ ዝመሰሎ ጋስፐር ነታ ቴሌፎን ዓጽዩ ንበይኑ ሰሓቐ። ኣፍንጭኡ ምስ መስትያት ኣጣቢቑ ምስታ ላዕሊ ላዕሊ ትንሳፈፍ ዝነበረት ኣየር ንታሕቲ ተመልከተ። ዝዓበየላ ሮዛሪዮ ይገድፋ ብምንባሩ ከብዱ ምኽኣል እውን ሰኣነ። ካብ ናይ ኣርጀንቲና ምድሪ እንዳረሓቐ እውን ከደ። ካብ ትውልዲ ከተምኡ ብምርሓቑ ጽቡቕ እኳ እንተዘይተሰምዖ፣ ዝኸዶ ዝነበረ ንቑም ነገር ብምንባሩ ግን ተጸናንዐ። ባርሴሎና ክሳብ ዝበጽሕ እቲ በረራ 15 ሰዓት እዩ ዝበጽሕ። ሊዮ ንባርሴሎና ምጽዋቱ እንዳሓሰበ ጉዕዞኡ ቀጸለ። እቲ ነዊሕ ጉዕዞ ንኽሓጽረሉ ፊልም ክርኢ ጀመረ። ንኣቦኡ እንተረኣዮ ኣብኡ ድቃስ ጸሊምዎ ነበረ። ካብቲ ተቐሚጥሉ ዝነበረ መንበር ተሲኡ እተን ሆስቴስ ንተጓዓዝቲ መግቢ ንኽቕርባሎም ናብዝን ናብትን ዝብላሉ ክፍሊ ሊዮ ኣምርሐ። "ሓገዝ ክትሓቱ ትኽእሉ ኢኹም ምሽ ኢልኩምና?" ሜሲ ሓተተ። "እወ፣ ብዝግባእ።" ካብተን ሆስቴስ ሓንቲ ፍሽኽ እንዳበለት መለሰትሉ። "እንታይ ክሕግዘካ?" "ቤቢ ዴይ ኣውት ትብል ፊልም ክርኢ ደልየ ነይረ" በሎም ሊዮ። እተን ሆስቴስ ብምግራም ነንሓድሕደን ተጠማመታ። "ኣነ እኳ ዳይ ሃርድ ትመርጻ ኢኻ ኢለ ገሚተ ነይረ" በለቶ ሓንቲ ካብተን ሆስቴስ። "እወ፣ ግን ቤቢስ ዴይ ኣውት ዝፈትዋ ፊልም እያ። ካብ መንበሪ ገዛ ወጺኡ ንኸተማ ዝሕምስ ህጻን እትትርኽ ፊልም እያ። እቲ ህጻን ኣደናቒ ነገራት ዝሰርሕ ኢሉ እውን ወላ ሓደ ሰብ ዝገመተ የለን" ብምባል ናይታ ፊልም ትሕዝቶ ብሓጺሩ ነገሮም። እተን ሆስቴስ ብምግራም ተሰሓሓቓ። እታ ኣየር ናብ ከተማ ባርሴሎና ምስ በጽሐት፣ ሊዮን ኣቦኡን ታክሲ ተሰቒሎም ናብ ሆቴሎም ኣምርሖም። ሊዮ ሕጂ እውን ኣፍንጭኡ ምስቲ መስትያት ናይታ ታክሲ ኣጣቢቑ ንኸባቢ 20 ደቓይቕ ንከተማ ባርሴሎና እንታይ ትመስል እንዳተዓዘባ እንከሎ ናብቲ ዝደለይዎ ሆቴል በጽሖም። ከምዚ ዓይነት ከተማ እውን ርእዩ ኣይፈልጥን እዩ። ካብቲ ኣብ ጥቓ ሜዳ ኖ ካምፕ ዝርከብ ሆቴል ንሰለስተ መዓልቲ ከይወጹ ጻውዒት ቴሌፎን ተጸበዩ። ሊዮ ነታ ከተማ ብፍላይ ድማ ንሜዳ ኖው ካምፕ ንምብጻሕ እኳ እንተተሃወኸ፣ ሆርጌ ግን ዝጽበዮ ዝነበረ ናይ ቴሌፎን ጻውዒት ክብል ካብቲ ሆቴል ክርሕቁ ከም ዘይብሎም ተረዲእዎ ነበረ። ክልተ መዓልቲ ምስ ተጸበዩ ዝድውል ምስ ተሳእነ፣ ሊዮ ካብ ክፍሉ ኩዕሶ ሒዙ ወጺኡ ሊፍት ብምጥቃም ናብቲ መቐበሊ ጋሻ ወረደ። በቲ ቀንዲ ማዕጾ ድማ ካብቲ ሆቴል ወጸ። ጎደና ኣቬኒዳ ሳራቢዶ ኣራና ብምሓዝ ኣብ ዘይፈልጦ ከተማ ጉዕዞኡ ጀመረ። እቲ ሆቴል ጸጥ ዝበለ እኳ እንተነበረ፣ ተደኲንሉ ዝነበረ ጎደና ግን መካይናት፣ ሞተር ሳይክላት፣ ብሽክሌታታትን ኣውቶቡሳትን ብብዝሒ ይሓልፋሉ ነበራ። በቲ ረብሻ ናይቲ ጎደና ተዓጂቡ ድማ ኖው ካምፕ ኣብ ፊቱ ተገቲሩ ረኣዮ። ብማርሻቤዲ ብዝሓዛ ኩዕሶ እንዳተጻወተ ናብቲ ስታድየም እዩ ኣምሪሑ። ብዝተኻእሎ መጠን ብጉያ ከደ። ካብታ ሓንቲ እግሩ ናብታ ሓንቲ እግሩ ነታ ኩዕሶ እንዳቐብቀበ ካብ ቁጽጽሩ ከይወጸት ጥቓ እቲ ኣፍ ደገ እውን በጽሐ። ኩሉ ማዕጾታት ናይ ኖው ካምፕ ተዓጽዩ እዩ ነይሩ። እንተኾነ ግን ናይቲ ክለብ ቤተ መዘከር ተኸፊቱ ነበረ። በጻሕቲ እንዳኣተዉ ዘድልዮም መዘከርታታት ይገዝኡ ነበሩ። በቲ ውሽጣዊ ክፍሊ ናይ ቤተ መዘከር ኣብ ዝርከብ መስኮት ብእኡ ገይሮም ይምልከቱ ነበሩ። ኣብ ዘለዎ ደው ኢሉ ኣእዳዉ ንድሕሪት ጅብኡ ብምስዳድ ዝተዓጽፈ ወረቐት ኣውጽአ። ናይቲ ስታድዮም ፕላን ነበረ። ናይ ንእስነቱ ግንዛበ ድሕሪ ምውሳዱ ድማ ናብ ጅብኡ መለሳ። ከም ኩሎም ቱሪስት ድማ ናብ ውሽጢ ኣተወ። ናብታ ትቕጽል መጥወይት ምስ በጽሐ ድማ ዝደለዮ ረኺቡ ደው በለ። ሊፍት እዩ ነይሩ። በታ ሊፍት ተመሪሑ ድማ ናብቲ ናይ ላዕሊ ህንጻ በጽሐ። ሓደ ሰብ ድማ ናይ ባርሴሎና ንብረት ዝመልአ ናይ ንብረት መጽዓኒ እንዳደፋፍአ ካብ ሓንቲ ክፍሊ ወጺኡ ብጥቓ ሊዮ ሓለፈ። ሜሲ ናብ ውሽጢ መጻወቲ ሜዳ መእተዊ በጽሐ። እቲ ማዕጾ ምስ ተኸፍተ መጻወቲ ሜዳ ፊት ንፊቱ ረኸቦ። ብዕቤት ናይቲ ስታድየም ድማ ሜሲ ተደነቐ። ነቲ ሴድያታት ናይቲ ሜዳ ዘጽርዩ እንተዘይኮይኖም ካልእ ወላ ሓደ ሰብ ኣይነበረን። ምስ ዕቤት ናይቲ ስታድዮም ድማ እቲ ሽዑ ዝነበረ ሰራሕተኛ ኣዝዩ ውሑድ ነበረ። ሊዮ ካብ ውሽጢ ዓበይቲ ስታድዮማት ዓለም ሓደ ካብ ዝኾኑ ኖ ካምፕ ተረኽበ። ኣብ ሮዛሪዮ ንባርሴሎና ዘይፈልጥ የለን። ንኣርጀንቲናውያን ካብ ዓቢ ክሳብ ንእሽተይ ናይ ባርሴሎና ነገር ምስጢር ኣይኮነን። ሊዮ ኣብ ስታድዮም ናይ ምጽዋት ሕልሚ ኣለዎ። ናይ ንእስነቱ ሕልሚ እንዳተመነዩ ኣትላንቲክ ኣቋሪጹ ዝመጸ። እንተኾነ ግን ናይ ባርሴሎና ነገር ኣብ ርእሲኡ ዘለዎ መርገጺ ክሳብ ሽዑ ኣየነጸሩን። ገና ናይ ህጻናት ኮንትራት እኳ ኣይፈረመን። ጥርዚ ዝበጽሐ ስምዒቱ ነቲ ከባቢ ዋላ ብኻርታ ይኹን ክፈልጦ ሓጊዝዎ እዩ። ኖ ካምፕ እዚ እዩ። ካብቲ ስታድዮም ብተወሳኺ ክሪኦ ዝደሊ ሓደ ቦታ ግን ኣሎ። ናብቲ ሓደ ወገን ናይቲ ስታድዮም ከይዱ ዝረኸቦ መውጽኢ ፊት ንፊት ተራኸበ። ካብቲ ቀንዲ ስታድዮም ዝንእስ ካልእ ንኡስ ሜዳ። ድሕርቲ ንእሽተይ ሜዳ ናይ ሊዮ ድሌት መዕለቢ ዝገብረሉ ቦታ ኣሎ። ላማስያ ዝተባህለ ቦታ ምዃኑ ተረድአ። ብዝበለጸ ድማ እናቐረቦ ተጸግዐ። ናብ ከተማ ባርሴሎና ቅድሚ ምምጽኡ ስለ ላማስያ ዝኣክል ሓበሬታ ኣኪቡ እዩ። ኣብ 1702 ናይ ውግእ ቦታ ዝነበረ ኖ ካምፕ ክህነጽ እንከሎ ነቶም ኢንጂነራት ከም ኦፊስ ዘገልገለ ምዃኑ ተነግሮም። ስታድዮም ላማስያ ድማ ናይ ህጻናት መሕደሪ ኮነ። ሊዮ ስለ ላማስያ ብዙሕ ዝፈልጦ ነገር የብሉን። ዝተረፈ ውሽጡ እንታይ ከም ዝመስል ብዓይኑ ክሪኦ ጥራይ እዩ። ናብቲ ዓቢ ናይ ዕንጨይቲ መዕጸዊ ተጸጊዑ ናይ ላማስያ መእተዊ እንዳተመልከተ እንከሎ ከይሓሰቦ ማዕጾ ተኸፍተ። መሰትኡ ዝኸውን ህጻን ድማ በቲ ማዕጾ ወጺኡ ኣብ ፊቱ ደው በለ። ብዕድመ ቁሩብ ዝበላለጹ ካልኦት ክልተ ህጻናት ድማ ተመራሪሖም ወጹ። ሊዮ ሰንቢዱ ድማ ደው ኣብ ዝበሎ ደረቐ። ንኽጎይ እንዳሓሰበ ድማ ሓደ ቆልዓ ቅልጡፍ ሕቶ ሓተቶም። "ኣብዚ እንታይ ትገብር ኣለኻ?" ሊዮ ዝምልሶ ጠፊእዎ ፈጠጠጥ በለ። ብናይ ኣርጀንቲና ስፓኒሽ ቅላጼ በቲ ሓደ ማዕጾ ከም ዝኣተወ ንምግላጽ፣ "ፓርቴሮ" ዝብል ናይ ኣርጀንቲና ስፓኒሽ ቃል ሓወሰ። ከም ኣዘራርብኡ ብካታላን ፖርተር ዝበለ ኣምሰሎም። ፖርተር ድማ ሓላዊ ማዕጾ ማለት እዩ። ናይቲ ሊዮ ዝተጠቕመሉ ቃል ኣገባብ ኣብ ዘይቦትኡ ከም ዝተጠቕመሉ ዝተረድኡ ህጻናት ላማስያ ኣብ ቅድሚ ሜሲ ብሰሓቕ ትዋሕ በሉ። "ናብዚ ዝመጻኻ ንሓላዊ ማዕጾ ኢኻ?" ብምባል ብተወሳኺ ድሕሪ ኣብ ልዕሊ ሜሲ ምግላጾም፣ ካብ ማእከልቶም ህጻናት ሓደ ዕብይ ዝበለ ኣባል ላማስያ፣ "ኪድ ካብዚ፣ ከነባርሮ ግብኣና" ብምባል ንሊዮ ድሕሪ ምፍርርሑ፣ ሜሲ እግረይ ኣውጽእኒ ኢሉ ሃደመ። ነቲ ቁልቁለት ሒዙ ድማ ናብ መውጽኢ ማዕጾ ገጹ ብሓይሊ ሃደመ። ሰለስቲኦም ንሜሲ ዘላገጽሉ ህጻናት ድማ ነቲ ዝሃደመ ህጻን ሜሲ እንዳረኣዩ ብሰሓቕ ትዋሕ በሉ። ሻቪ ዝተባህለ መሰታ ሜሲ ዝኾነ ሳልሳይ ህጻን ዘወር ኢሉ፣ "ሴስክ፣ ንዓና እቶ፣ ዝጀመርናዮ ምሳሕ ንብላዕ" በሎም። እቲ ህጻን ብሓንሳብ ብምስምማዕ ድማ ናብቲ መግቢ ዝብልዓሉ ኣዳራሽ ኣተዉ። ሊዮ መዓልቱ ከመይ ከም ዝወዓለ ንኣቦኡ ሆርጌ ክትርኸሉ እንከሎ፣ ሆርጌ ኣብ ክፍሊ ናይቲ ሒዝዋ ዝነበረ ሆቴል ኮይኑ ብጽሞና ይሰምዖ ነበረ። ናብ ስፔን ቅድሚ ምምጽኦም ኣቐዲሙ ስለ ባርሴሎና ተንቲኑ ንወዱ ነጊርዎ እዩ። ዳርጋ ምሂርዎ ክበሃል ይቐልል። ካብ ቁመት ተጻወትቲ ጀሚሩ ክሳብ ሕብሪ ማልያ ናይታ ጋንታ ከይተረፈ ኩሉ ነጊርዎ እዩ። ኣብቲ ኣብ ላማስያ ዘጋጠሞ ንኣቦኡ ምስ ነገሮ፣ ኣቦኡ ሆርጌ ርእሱ እንዳነቐነቐ ተገረመ። "እንታይ ዓይነት ኣደናቒ ውዕሎ ውዒልካ ዝወደይ?" ድሕሪ ምባሉ ብናይ ወላዲ መንፈስ ሓቖፎ። "ግን" በለ ሆርጌ ዝተረፎ ነገር ከም ዘሎ ንምዝካር። "ግን ክሳዕኡ እንተበጺሕካስ ንላማስያ ክሳብ ውሽጡን ውሻጢኡን ከይረኣኻ ክትመጽእ ኣይነበረካን። ክትሪኦ ነይርካ ዝወደይ" በሎ ብናይ ጣዕሳ መልክዕ። "ጸገም የለን ባባ፣ ሓደ መዓልቲ ምርኣየይ ዘይተርፍ እዩ" ኢሉ ሊዮ መለሰሉ። ሊዮ ብብስጭት ክዳውንቱ ናብ ውሽጢ ሳንጡኡ እንዳወርወረ፣ "ነዞም ሰባት እኮ ኣነ ኣይኣምኖምን እየ" እንዳበለ ናይ መወዳእታ ክዳኑ ናብ ውሽጢ ድሕሪ ምእታው ሳንጡኡ ብሓይሊ ዓጽዩ ሻርኔራ ገይሩ ዓጸዎ። "ምሳና ስምምዕ ክገብሩ ዘይምድላዮምሲ ስለምንታይ ይመስለካ?" በለ ሆርጌ ብሕርቃን ዝተሓወሶ። "ዝኾነ ይኹን ካብ ክልተ ሰሙን ንላዕሊ ክዕገስ ኣይክእልን እየ" ድሕሪ ምባሉ፣ ንሓንቲ ናይ ውሽጢ ስሪኡ ብታንቱ እንዳኣስተኻኸለ ብኣተኩሮ ተመልከቶ። ሊዮነል ሜሲ ናይ ባርሴሎና ነገር መዕለቢ ኣይረኸበሉን። ኣቦን ወድን ሃገሮም ገዲፎም መጺኦም ኣብ ሆቴል ክቕመጡ ካብ ዝጅምሩ ክልተ ሰሙን ሓሊፉ እዩ። ግን ናይ ሊዮ ነገር መወዳእትኡ ኣይተፈልጠን። ሆርጌ ምስ ናይ ባርሴሎና ሰባት ቀጻሊ ዋላ እንዳተራኸበ ይዘራረብ፣ ክጠራጠር ግን ጀሚሩ እዩ። ብፍላይ መልማሊ እታ ጋንታ ጋስፐር ከይረኣዮ ኣይውዕልን እዩ። ናይቶም ቆልዑ ባርሳ ዝምልከቶ ግን ካርሎስ ሬክሳች እዩ። ንሱ ድማ ንኦሎምፒክ ናብ ኣውስትራልያ ብምጓዓዙ ክሳብ ዝመጽእ ክጽበይዎ ከም ዘለዎም ጋስፐር ነጊርዎም እዩ። ከም ዝተነግሮም እኳ እንተተጸበዩ፣ ጥብ ዝብል ሓድሽ ነገር ግን ሰኣኑ። ኣቦን ወድን ድማ ትዕግስቶም እንዳጸንቀቑ ኸዱ። ውሳኔ እታ ጋንታ ንምስማዕ እኳ እንተደንጎዩ፣ ሆርጌ ግን ብብቕዓት ወዱ ሜሲ ተኣማሚኑ ነይሩ። እቲ ናይ ፈተነ ዕድል ይወሃቦ ደኣ እምበር፣ ናብ ላማስያ ዘእትዎ ፈተነ ሓሊፉ ውዕል ከም ዝፍርም እውን ኣይተጠራጠረን። ኮይኑ ግን መዓልታት ሓለፈ፣ ሬክሳች ደሃይ ኣጥፍአ። ናይ ሆርጌ ትዕግስቲ እውን መሊሱ ጽውኡ ፈሰሰ። ኣቦ ኣብ ዝባሳጨወሉ ወዱ ሓቢሩ ይባሳጮ። ሆርጌ ከምኡ ኮይኑ ንምርኣይ ንሜሲ ደስታ ዝህብ ኣይነበረን። ናብ ባርሴሎና ስለ ምጽንባሩ ከጠራጥሮ ጀመረ። ንሊዮ ኣገዳሲ ነገር ጸወታ ምጽዋት ጥራይ እዩ ነይሩ። ዘይጻወት እንተኾይኑ ግን ኣብኡ ምጽንሑ ዋላ ሓንቲ ትርጉም ኣይነበሮን። ናይ ሊዮ ሳንጣ ተዳልዩ ተቐመጠ። ሆርጌ ቴሌፎኑ ኣልዒሉ ናብ ጋስፐር ደወለ። ጉዕዞኦም ከም ዘይሰለጦም ናብ ኣርጀንቲና ክምለሱ ከም ዝተዳለዉ ኣርድኦም። "ሚስተር ሜሲ ክልምነካ በጃኻ" ኢሉ ተማሕጸኖ ጋስፐር። "ሓንቲ መዓልቲ፣ ሓንቲ መዓልቲ ጥራይ ተጸበየኒ። ጽባሕ ምስ ካባኻ ቁሩብ ዕብይ ዝብሉ ቆልዑ ጸወታ ኣዳሊናልካ ኣለና። ሚስተር ሬክሳች እውን ካብ ኦሎምፒክስ ስለ ዝተመልሰ ቁሩብ በጃኻ" ክብል ጋስፐር ንሜሲ ዝምልከቶ ቃል ኣተወሉ። "ሓንቲ መዓልቲ ጥራይ፣ ሓንቲ ተወሳኺት መዓልቲ ጥራይ በጃኻ።" ነዚ ምስ ሰምዐ ሆርጌ ነታ ቴሌፎን ኣብ ደረቱ ገይሩ ንቁሩብ ደቓይቕ ንወዱ ተመልከቶ። ሊዮ ድማ ንኣቦኡ ብምጥማት ናይ ኣወንታ መልሲ ሃበ። "ሕራይ ሕራይ፣ ሲኞር ጋስፐር፣ ይኹነልካ፣ ሓንቲ መዓልቲ ጥራይ እያ ግን።" ብናይ ጋስፐር ሓሳብ ተሰማምዐ። ሆርጌ ናይ ወዱ ናይ ሊዮ ገጽ ብንግህኡ ከም ጩራ ጸሓይ ክበርህ ረኣዮ። ቴሌፎኑ ምስ ዓጸዋ ሊዮ ንኣቦኡ ብፍጥነት መጺኡ ተጠምጠሞ። "ባባ፣ ብጣዕሚ እየ ዘመስግነካ" ድሕሪ ምባሉ ብገጽ ናይ ኣቦኡ ኣፍ ልቡ ተጸግዐ። ምምስጋን ኣየድልዮን እዩ ዝወደይ፣ እምበርከ ከምዚ ዝኣመሰለ ዓቢ ዕድል ንኸምልጠካ ዝፈቅድ መስለካ? ስማዕ ዝወደይ፣ ሓደ ሓደ ግዜ ጸወታኻ ኣበርትዕ ኣብሎ ኢኻ። ሊዮ እንደገና ነቦኡ ብምጥማት ኣጥቢቑ ሓቖፎ። ንኽልተ ሰሙን ተዓጊሱ ዝተጸበዮ ጽባሕ ንኽርእዮ ተሃወኸ። ንጽባሕ እውን ኣመና ናፈቐ። ምስ ወግሐ እቲ ሰዓት ምስ ኣኸለ፣ ሊዮ ካብቲ ሆቴል ክሳብ ኖ ካምፕ ብጉያ እዩ ኸይዱ። እታ መዓልቲ እቲኣ ንነዊሕ ግዜ ዝተጸበያ መዓልቲ ስለ ዝነበረት ተሃዊኹ ነበረ። ገና ናይ ፈተነ ጸወታ ከይተጻወተ ምስቶም ናይ ላማስያ ህጻናት ዝጽንበር መሰሎ። እቲ ጸወታ ብጣዕሚ ዓቢ ዋጋ ዘለዎ ጸወታ ምዃኑ ናይ ሓይሉ ክጻወት ከም ዘለዎ እውን ኣይጠፍኦን። ዝዕዘቡ በዓል መን ምዃኖም ስለ ዘይፍለጥ ግን ብግቡእ ክትጻወት ኣለካ። ሊዮ ናብ ኖ ካምፕ ክጎይ እንከሎ፣ ኣቦኡ ሆርጌ ግን ህድእ ኢሉ እዩ ዝጓዓዝ ነይሩ። ብጎደና ሳቢኖ ደ ኣራና ብዝርእዮ ዝነበረ ኩሉ እንዳተዘናግዐን ኩርዕ ኢሉ ብርእሱን በቲ ዓቢ ዕድል ዝረኸበ ወዱን ኩርዓት እንዳተሰምዖ ናብቲ ዓቢ ሜዳ ባርሳ ኖ ካምፕ ኣምርሐ። ኣብ ጥቓ እቲ ዓቢ ሜዳ ዝርከብ ቁጽሪ 3 ንእሽተይ ሜዳ ንኽጻወት ንሜሲ ዝተታሕዘሉ ፕሮግራም ምስ ደቂ 14 ዓመት እዩ ነይሩ። ልክዕ ሰዓት 7 ቅድሚ ቀትሪ ምስ ኮነ ጸወታ ክጅመር እዩ ተባሂሉ። ሊዮ ናብ መቐየሪ ክፍሊ ምስ ኣተወ፣ ካልኦት ተጻወትቲ ንጸወታ ተዳልዮም ናብ መጻወቲ ሜዳ ወጺኦም ረኸቦም። እቲ ኣሰልጣኒ እቲ ኣርጀንቲናዊ ቆልዓ መጺኡ ምስ በልዎ ብቕልጡፍ ብምኻድ ጸውዖም። "ሊዮ፣ ናብዚ ንዓ፣ ናብዚ!" ምስቶም ቆልዑ ድማ ተጸንበረ። በታ መዓልቲ ኣብ ማእከል ላማስያ ካብ ዝተረኽቡ ኣንድሬ ኢኔስታ፣ ሴስክ ፋብሪጋስ፣ ሻቪ ሄርናንደዝ ነበሩ። "ሓድሽ ኣጥቃዒ እዩ፣ ተላለይዎ፣ ሊዮነል ሜሲ ድማ ይበሃል።" ናይታ መዓልቲ ፕሮግራም ተጀመረ። ንሜሲ ዝረኣዮ ዘበለ ብብቕዓቱ ምእማን ሰኣነ። ሜሲ ኣብ ሜዳ ንተጻወትቲ የዝልል፣ ሆርጌ ኣቦኡ ድማ ኣብ ላዕሊ ኮይኑ ይዘልል። ጉዕዞ ሜሲ ኣብ ላማስያ ኣሃዲሉ ጀመረ። ብብቕዓቱ ክኣምኑ ዝተሸገሩ ኣካየድቲ ክለብ ባርሳ፣ ብፍላይ ድማ መልማሊ እታ ክለብ ዝኾነ ሚስተር ሬክሳች፣ ተቐዳዲሙ ጸወታ ከይተወድአ ናብ ኣቦኡ ሆርጌ ከይዱ እንታይ ከም ዘድልዮም ሓተተ። ሆርጌ ድማ ብንብዓት ተሓጽበ። ዝሓለፍዎ ኩሉ ጎደና ድማ ተዘከሮም። ታሪኽ ናይ ገዝኦም ድማ ንእለት ተቐየረ። ሆርጌ ድሕሪ ጸወታ ንወዱ ከም ጽሉል ብጎደናታት ካታሎንያ ሓንጊርዎ ክዘውር ወዓለ። ሜሲ ከም ንጉስ ክኽበር ጀመረ። ሎሚ ድማ በዓል ውዕለት ነታ ኣብ ግዜ ንእስነቱ ውዕለቱ ዝወዓለትሉ ባርሳ ኮነ። ድኻምቶም ዘይሕለሉ ስድራ ቤት ሜሲ ድማ መዕለቢ ረኸበ። ዝኸበርኩም ተኸታተልትና፣ ኣብ ዝቕጽል ድማ ናይቲ መቀናቕንቲ ሊዮነል ሜሲ ዝኾነ ፖርቱጋላዊ ክሪስቲያኖ ሮናልዶ ናብዚ ዘለዎ ደረጃ ንኽበጽሕ ዝሓለፎ ጎደና ሒዝናልኩም ክንመጽእ ኢና። ክሳብ ሽዑ ሰላም። ነዛ ቻኔልና ድማ ኣብ ምምዕባል ናትኩም ተራ ሳብስክራይብ፣ ሼር፣ ኮመንት ዘይምሕማቕ። ንምክትታልኩም ድማ ኣዚና ኢና ነመስግን።